ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ሻምፒዮን ኩዕሶ ሰኪዔት ዞባ ማእከል ዓመተ 2025/2026 ብናይ ካልኣይን ሳልሳይን ዲቪዥን ዝተኻየደ ናይ ደቂ ኣንስትዮን ደቂ ተባዕትዮን ትማሊ ሰንበት ብወግዒ መጋረጅኡ ዓጽዩ። ዓመት መጸ ዝካየድ ሻምፒዮን ኩዕሶ ሰኪዔት ዞባ ማእከል ትማሊ ሰንበት ኣብ ሰዓታት ንግሆ ብርክት ዝበሉ ኣፍቀርቲ ኩዕሶ ሰኪዔት ኣብ ዝተረኽብሉ ኣብ ሜዳ ቦቸፊላ ብናይ ደቂ ኣንስትዮን ደቂ ተባዕትዮን ግጥማት መጋረጅኡ ዓጽዩ። ኣብቲ ፈለማ ኣብ ሜዳ ዝተረኽባ ጋንታት ናይ ደቂ ኣንስትዮ ካልኣይ ዲቪዥን ንስሪ ኣንጻር ዩኒቨርስ ገጢመን። ኣብቲ ምትህልላኽ ዝዓብለሎ ጸወታ ዝተራእየሉ ብዓወት ዩኒቨርስ 39 ብ31 ብዝኾነ ውጽኢት ተፈላልየን። በዚ መሰረት ሰሰን ሻምፒዮን ናይዚ ዓመተ ውድድር ክትከውን እንከላ፣ ካልኣይቲ ተኽሊ NMB፣ ሳልሰይቲ ድማ ዩኒቨርስ ተዓወትቲ ኮይነን ዛዚመን። ቀጺሉ ሜዳ ቦቸፊላ ዘእንገዶ ጸወታ እንተነይሩ፣ ናይ ሳልሳይ ዲቪዥን ምድብ A ደቂ ተባዕትዮ ASM ኣንጻር ሳዋ እየን ገጢመን። ኣብቲ ጋንታ ሳዋ ኣብ ልዕሊ መጋጥምታ ዓብሊላትሉ ዝወዓለት 83 ብ66 ብዝኾነ ውጽኢት ተዓዊታ ብምውጻእ ጎብለል ናይዚ ውድድር ክትከውን እንከላ፣ ካልኣይቲ ASM፣ ሳልሰይቲ ድማ ደንደን ዕዉታት ኮይነን ዛዚመን። ኣብ ምድብ B ዝኾና ዕዉታት ጋንታታት ምስ እንምልከት፣ ቀዳመይቲ ሳዋ፣ ካልኣይቲ ስኒት፣ ሳልሰይቲ ደንደን። ኣፍቀርቲ ኩዕሶ ሰኪዔት ሃንቀው ኢሎም ዝተጸበይዎ ሳልሳይ ጸወታ መዛዘሚ ናይ ደቂ ተባዕትዮ ኮይኑ፣ እታ ዝሓለፈ ዓመት ጎብለል ናይዚ ውድድር ዝኾነት ኣርባዕተ ኣስመራ ኣንጻር ተካእቲ NMB ግጥማተን ኣካይደን። ኣብቲ መሳጥን ልዑል ምትህልላኽ ዝተረኣየሉ ግጥም፣ ተካእቲ NMB ብደገፍታ ተሰንያ ነቲ ግጥም ዋላ እኳ ቀዲማ መሪሓ ነቲ ውድድር ትቕልሶ እንተነበረት፣ ኣብዚ መድረኽ ተመክሮ ዝጸንሓ ዓወት ኣገዲስዋ ዝኣተወት ኣርባዕተ ኣስመራ፣ ግዜ ኣብ ምውድኡ ብዘመዝገበተን ሽቶታት 70 ብ68 ብዝኾነ ውጽኢት ብምዕዋት፣ ናይ ዝሓለፈ ዓመት ክብራ ዓቂባ ብምውጻእ ጎብለል ናይዚ ውድድር ብምዃን ዓባይ ዋንጫ ተሸላሚት ኮይና። ካልኣይቲ ተስፋ NMB፣ ሳልሰይቲ ተካእቲ NMB ብምዃን ዝተዳለወሎም ሽልማት ካብ ኣካየድቲ ናይቲ ውድድርን ዕዱማት ኣጋይሽን ወሲዶም። ክቡራት ተዓዘብትና፣ ኣብ መወዳእታ ምስ ዕዉት ኣሰልጣኒ ዝገበርናዮ ዕላል ኣሎ፣ ናብኡ ከብለኩም። እዚ ውድድር ካብ ዝሓለፈ ዓመት ኣዝዩ መሊሱ ካብቲ ዝነበረ ዝበርትዐን ዝሓየለን እዩ ኮይኑ ዘሎ። ዝሓለፈ ዓመት ነተን ዝነበራ ኣርባዕተን ዋንጫታት እየ ወሲደየን ነይረ። ሎሚ ዓመት ከኣ ንሰለስቲኤን ዋንጫታት ወይ ከኣ ኣብ ሰለስቲኡ ዲቪዥን ዘሎ ውድድራት ዳርጋ ኩሉ ክበሃል ይኽእል እዩ፣ ብጀካ ኣብ ሓንቲ ናይ ደቂ ኣንስትዮ ጥራይ። ነቲ ዝተረፈ ውድድራት ግን ሙሉእ ሙሉእ ተዓዋዊተሉ ወፂአ ኣለኹ። ዝዓበየ ካብኡ ከኣ ከይተሳዕራ ንዋንጫ ዝበጽሓ ከኣ ክልቲኤን ጋንታ ናተየን ኣብቲ ውድድር ተጋጢመን ነይረን። ስለዚ ጽቡቕ ዘሐጉስ ነገር እዩ ነይሩ። ሕጂ እንታይ እዩ ቀንዲ ተጻዊታና ዝኾነ ጀብሪል፣ እሱ ምውጽኡ ቁሩብ ነቶም ጋንታ ቁሩብ ሓርጎጽጎጽ ኣቢልዎም ነይሩ። ዳሕራይ ግን መሊሶም ናብ ጸወታ ተመሊሶም፣ ነቲ ጸወታ ከኣ መጨረሻ ተዓዊትናሉ ኣለና። እቲ ዘሐጉስ ነገር ግን እንታይ እዩ? ነዚ ኩሉ ውድድራት ኣብ ታሪኽ ኩዕሾ ሰኪዔት ኤርትራ ተራእዩ ዘይፈልጥ 148፣ 117፣ 115፣ 124 እንዳኣተዉ እዮም ነቲ ናይ ዋንጫ ወሲዶሞ፣ ብፍላይ ሳዋ ትራክ ማለት እዩ። ሕጂ እቲ ዝነበረ ጸወታ ኣብ ናይ ዋንጫ ምዃኑ ቁሩብ ሚዛን ጎዲልዎ ነይሩ ክኸውን ይኽእል እዩ፣ ወይ ኣብ ስኮር፣ ግን እቲ ዝዓበየ እቲ ምዕዋት ናይ እሱ ከኣ ኣዝዩ ዘሐጉስ ነገር እዩ። ንምሉኦም ኣፍቀርቲ ኩዕሾ ሰኪዔት በዛ ኣጋጣሚ እዚ ዓቕሞም ክሕግዙ ክድግፉን እየ ዝላቦ። ስፖርት ከኣ ካብ ዘለናዮ ንላዕሊ ንኽነበርትዖን ክነሐይሎን ከኣ ንሕና ከኣ ክንሰርሕ ኢና ማለት እዩ። ኣብ ቻይና ኣብ ምክያድ ዝቐነየ ዙር ማግኒፊሸንት ኩንሃይ ቀዳም ብሻምናይ መድረኹ ተዛዚሙ። ሄኖክ ሙሉብርሃን ቀጠልያ ናይ ነጥቢ ማልያ ተዓዊቱ። ኤርትራዊ ፕሮፌሽናል ተቐዳዳማይ ክለብ ካዛኺስታናዊት ክለብ ኣስታና ሄኖክ ሙሉብርሃን ዝሓለፈ ቀዳም ኣብ ዝተዛዘመ ዙር ማግኒፊሰንት ኦፍ ቂንግሃይ 2026 ተዓዋቲ ቀጠልያ ማልያ ኮይኑ። ሄኖክ ሙሉብርሃን ኣብ ናይ መወዳእታ መድረኽ ተቐዳደምቲ ካብ ሽያዘን ተበጊሳ ብቂንግሃይ ሌክ ሴኒክ ኤርያ ዝተዛዘመት 146 ኪሎ ሜተር ርሕቀት ዝነበራ ሻምነይትን ዛዛሚትን መድረኽ ሻድሻይ ደረጃ ብምሓዝ እዩ ውድድሩ ዛዚሙ። ኣብ ናይ ነጥቢ ውድድር ብ63 ነጥቢ ዕዉት ብምዃኑ ድማ ተሸላሚ ቀጠልያ ማልያ ናይዚ ውድድር ኮይኑ። ሄኖክ ሙሉብርሃን ኣብ ሳልሳይ መድረኽ ናይዚ ውድድር ናይ መድረኽ ዓወት ኣመዝጊቡ ምንባሩ ዝዝከር ኮይኑ፣ ኣብ ናይ ግዜ እውን ካብ ዕዉት ናይዚ ውድድር ዝኾነ ኤኳዶራዊ ጆናታን ክሌቨር ካሴዶ 15 ካይታ ብምርሓር ሳልሳይ ደረጃ ሒዙ ንውድድሩ ፈጺሙ። ብ24 ሰዓታትን 23 ደቓይቕን 26 ካይታትን ብዝኾነ ግዜ ድማ ብUCI ዝተሓዘሉ 140 ነጥቢ ብምእካብ ብሉጽ ውጽኢት ከመዝግብ እንከሎ፣ ኣብ ናይ ኣንበሳ ዓቐበት እውን እዚ ኤርትራዊ ብ16 ነጥቢ ሳልሳይ ደረጃ ብምሓዝ ኣብ ሰለስቲኡ ማልያታት ናብ ፖድዮም ብምድያብ ኣርእስቲ ሰሪሑ። ኣብዚ ውድድር ክሳተፍ ዝቐነየ ምስ ስጳኛዊት ክለብ ቦርጎስ ብምዃን ዝጻወት ዘሎ ሻምፒዮን ኣፍሪቃ 2025 ኦሎምፒካዊ መርሃዊ ቅዱስ ኣብቲ መድረኽ ካብ ዕዉት ግዜ ከይከሰረ መበል 37 ተርታ ብምሓዝ ንውድድሩ ፈጺሙ። ብሓፈሻ ግን እዚ ተቐዳዳማይ ካብ ናይ ግዜ ካብ ዕዉት ናይዚ ውድድር ብ26 ደቓይቕን 54 ካይታትን ብዝኾነ ግዜ ድሒሩ መበል 30 ደረጃ ብምሓዝ ዛዚሙ ኣሎ። ኣብ ናይ ዓቐበት ወዲ ክለቡ ንሄኖክ ዝኾነ ስጳኛዊ ክሪስቲያን ሮድሪገዝ ብ18 ነጥቢ ክዕወት እንከሎ ብጋንታ ኸኣ ኢጣልያዊት ክለብ ባርዲያኒ CSF ብ73 ሰዓታትን 23 ደቓይቕን 9 ካይታትን ክትዕወት፣ ናይ ሄኖክ ኣስታና ድማ ካብዛ ክለብ ብ13 ደቂቕን 51 ካይታትን ድሒራ ካልኣይ ደረጃ ብምሓዝ ንውድድራ ክዛዝም፣ ናይ መርሃዊ ቦርጎስ ብ27 ደቓይቕን 39 ካይታትን ብምድሓር ሻውዓይ ደረጃ ሒዛ ንውድድራ ፈጺማ። ዙር ማግኒፊሰንት ኦፍ ቂንግሃይ ኣብ ኣህጉር ኤስያ ካብ ዝካየዱ ውድድራት ብሽክለታ ብዕቤቱ ኣብ ቅድሚት ዝስራዕ እዩ። ቱር ደ ፍራንስ ትማሊ ሰንበት መበል 15 መድረኹ ቀጺሉ። ረሜኮ ኤቨኖፐል ንታደይ ፖጋቻን ኢሳቅ ዴልቴሮን ረቲዑ ናይ መድረኽ ዓወት ከመዝግብ እንከሎ፣ ዮናስ ቪንጌጋርድ ብሰንኪ ዘጋጠሞ ሓደጋ ምውዳቕ ካብዚ ውድድር ተኣልዩ። ሎሚ ሶኒ ናብ ካልኣይ ናይ ዕረፍቲ መዓልቱ ዝቕንዕ ቱር ደ ፍራንስ ትማሊ ሰንበት 19 ሓምለ መበል 15 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 183.9 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ 17.3 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ያስፐር ፊሊፕሰን ቀዲሙ ሕንጻጽ ብምርጋጽ 25 ነጥቢ ወሲዱ። ብኣሜሪካዊ ኩን ሲሞንስ ናይ ሊድ ኣውት ሓገዝ ዝረኸበ ወናኒ ቀጠልያ ማልያ ማደስ ፔደርሰን 20፣ ማክስ ካንተር 16፣ ቢንያም ግርማይ ድማ ራብዓይ ተርታ ብምሓዝ 14 ነጥቢ ወሲዱ። ጸወታ ንኽዛዘም 22 ኪሎ ሜተር ምስ ተረፎ ንዝሓለፉ 14 መድረኻትን ክሳብ መወዳእታ ናይዚ ውድድር ኣብ ዝህሉ መዓልታት ዝጥቕለል ዓቢ ዜና ኣጋጢሙ። ብደረጃ ዓለም ኣብዚ ግዜ ንታደይ ፖጋቻ ክወዳደሮ ዝኽእል እንኮ ተቐዳዳማይ ዝኾነ ዴንማርካዊ ዮናስ ቪንጌጋርድ ኣብ ምዕጻፍ ኣንጎሎ ብኸቢድ ወዲቑ። ሓካይም ዝቕጽል እንተ ደኣ ኮይኑ ኣድላይ ሕክምናዊ ሓገዝ እኳ እንተገበረሉ፣ ኣብ የማናይ ኢዱ ዝሰዓበ ከቢድ ሓደጋ ግን ውድድሩ ኣቋሪጹ ኣብ ኣምቡላንስ ተጻዒኑ ኣድላዪ ተወሳኺ ሕክምና ንምርካብ ናብ ሆስፒታል ኣቕኒዑ። ኣብ መወዳእታ ንዝሃደማ ጉጅለታት ለቒሞም ኣብ መወዳእታ ዝተረኸቡ ታደይ ፖጋቻ፣ ሬሜኮ ኤቨኖፐልን ኢሳቅ ዴልቴሮን ኮይኖም፣ ኣብዛ መድረኽ ድማ ብሉጽ ብቕዓት ዘንጸባረቐ ሬሜኮ ኤቨኖፐል ካብ ፖጋቻን ዴልቴሮን ንዝመጾ ዝነበረ ጸቕጢ በዲሁ ንውድድሩ ብ4 ሰዓትን 23 ደቂቕን 9 ካልኢትን ብምዝዛም ዕዉት መበል 15 መድረኽ ቱር ደ ፍራንስ ኮይኑ። ፖጋቻ ብተመሳሳሊ ግዜ ካልኣይ፣ ኢሳቅ ዴልቴሮ ብ6 ካልኢት ድሒሩ ሳልሳይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ካብ ዕዉት መድረኽ ብ37 ደቂቕን 51 ካልኢትን ድሒሩ መበል 159 ተርታ ሒዙ ሕንጻጽ ረጊጹ። በዚ መሰረት ስሎቬንያዊ ሻምፒዮን ዓለም ታደይ ፖጋቻ ብ55 ሰዓትን 41 ደቂቕን 31 ካልኢትን ንቱር ደ ፍራንስ መሪሑ ናብ ሳልሳይን ናይ መወዳእታን ሰሙን ኣቕኒዑ ኣሎ። ዕዉት መድረኽ ሬሜኮ ኤቨኖፐል ድማ ንቦታቲ ብማህረምቲ ካብዚ ውድድር ወጻኢ ዝኾነ ዮናስ ቪንጌጋርድ ተኪኡ ካብ ፖጋቻ ብ5 ደቓይቕ ድሒሩ ናብ ካልኣይ ተርታ ደይቡ። ብነጥቢ ዴንማርካዊ ማደስ ፔደርሰን ብ417 ነጥቢ ቀዳማይ ኮይኑ ይመርሕ ኣሎ። ያስፐር ፊሊፕሰን ብ386 ነጥቢ ይቕጽሎ፣ ቢንያም ግርማይ ብ361 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብ52 ነጥቢ መሪሕነት ኣንበሳ ዓቐብ ኣስፊሑ። ብጋንታ ሊድል ትሬክ ቀዳመይቲ ኮይና ትመርሕ ኣላ። ቱር ደ ፍራንስ ሎሚ ኣብ ዕረፍቲ ውዒሉ፣ ጽባሕ ብናይ ውልቂ ናይ ግዜ ውድድር ክቕጽል እዩ። Arnaud Pointuel, 33 secondes de retard pour le duo Texas Lipovic. 33 secondes. Está forzando la máquina Isaac del Toro, quiere intentar llevar al límite a Remco Evenepoel, pero tiene buena cara el belga, lo va a aprovechar, sprint a 200 metros de meta, Remco sale a cerrar la diferencia, el maillot amarillo Tadej Pogačar, puede ser una nueva victoria para el esloveno, puede ser la primera etapa de montaña para Remco, sigue sprintando Remco sin sentarse, no va a poder Pogačar, ojo, victoria para Remco Evenepoel en Plateau de Solaison. Isaac del Toro es tercero. Y trabajo descomunal de Seixas con Lipovic a su rueda, 58 segundos. Le ha costado, es el peor parado del día, ¿eh? Ha sufrido mucho el ciclista español, se va a dejar 2 minutos Juan Ayuso en la línea de meta. Grande. Una victoria de una importancia inimaginable. Remco Evenepoel suma su tercera etapa en el Tour, pero la primera que no es una contrarreloj. Roto de emoción, esto significa muchísimo para el belga. Es increíble. Remco Evenepoel no solo ha conseguido la primera victoria de Red Bull Bora en la edición 26, sino la primera del equipo en el Tour en 3 años. El UAE completa el podio. Seixas y Lipowitz, los mejores del resto, a casi un minuto. ብፌደሬሽን ኩዕሶ መርበብ ዞባ ደቡብ ተወዲቡ ን6 መዓልትታት ክካየድ ዝቐነየ ግጥማት ኩዕሶ መርበብ ተዛዚሙ። ብፌደሬሽን ኩዕሶ መርበብ ዞባ ደቡብ ተወዲቡ ን6 መዓልትታት ክካየድ ዝቐነየ ግጥማት ኩዕሶ መርበብ ተዛዚሙ። እቲ ኣብ ከተማ መንደፈራ ክካየድ ዝቐነየ ካልኣይ ዲቪዥን ግጥማት ኩዕሶ መርበብ ደቂ ተባዕትዮ ካብ ሓሙሽተ ንኡሳን ዞባታት ዞባ ደቡብ ማለት ካብ እምኒ ሓይሊ፣ ሰንዓፈ፣ ደቀምሓረ፣ ዓዲ ቀይሕ፣ ማይ ምነ ዝመጹ ኣስታት 160 ተጻወትን ኣለይትን ከም ተሳተፉ ተፈሊጡ። ኣብቲ ዳይሬክተር ጀነራል ክፍሊ ባህሊ ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍርን ዞባ ደቡብ ዝተረኽብሉ መዛዘሚ ዕለት ቃል ዘስምዐ ኣቦ ወንበር ኩዕሶ መርበብ መምህር ዮሴፍ ዘርኣይ፣ እቲ ክካየድ ዝቐነየ ውድድር ብሓፈሻ ጋንታታት ሓበራዊ ተመክሮን ሓድነትን ጥምረትን ዘዕብያሉ ከም ዝነበረን ብሓበን ክግለጽ ዝግብኦ ጋንታታት ድማ ዝለዓለ ናይ ተወዳዳርነት መንፈስ ከም ዘርኣያን ሓቢሩ። ኣብ ፍጻመ ዝተረኸባ ጋንታታት ደቀምሓረን እምኒ ሓይልን ክኾና እንከለዋ፣ ጋንታ እምኒ ሓይሊ ድማ 3 ብ2 ብዝኾነ ውጽኢት ረቲዓ ቀዳመይቲ ኮይና። ኣብቲ ዕለት ኣበርክቶ ንዝገበሩ ትካላት ናይ ምስጋና ሰርቲፊኬት ክወሃብ እንከሎ፣ ልዑል ብቕዓት ንዘርኣዩ ተጻወቱ ድማ ናይ መዳልያ ሽልማት ተዓዲሉ። ብድምር ውጽኢት ድማ ቀዳመይቲ እምኒ ሓይሊ ወርቂ መዳልያን ዓባይ ዋንጫን 8,000 ናቕፋን፣ ካልኣይቲ ደቀምሓረ ብሩር መዳልያን 6,000 ናቕፋን፣ ሳልሰይቲ ዓዲ ቀይሕ ነሓስ መዳልያን 4,000 ናቕፋን ካብ ናይቲ ዕለት ናይ ክብሪ ዕዱማት ተቐቢለን። ኣብ ከተማ ዓዲ ቀይሕ ንሓሙሽተ ሰናብቲ ክካየድ ዝጸንሐ ውድድራት ቅድድም ብሽክለታ ብ19 ሓምለ ተዛዚሙ። ኣብ ከተማ ዓዲ ቀይሕ ንሓሙሽተ ሰናብቲ ክካየድ ዝጸንሐ ውድድራት ቅድድም ብሽክለታ ብ19 ሓምለ ተዛዚሙ። እዚ ንሓሙሽተ ሰናብቲ ክካየድ ዝጸንሐ ኣብ መንጎ ኣርባዕተ ምምሕዳር ከባቢታት ሃዳሙ፣ ሕሽመለ፣ ሓይነባን ዑናቡርን ንኡስ ዞባ ሰንዓፈን ዝሳተፍኦ ዝነበራ ውድድራት ኣብ ዞባ ንዝካየድ ውድድር መዳለዊ ኮይኑ ዝተኻየደ ብ19 ሓምለ ብዙሓት ኣፍቀርቲ ስፖርት ዝተኻፈልዎ ኣጋጣሚ ተዛዚሙ። ኣብቲ ናይ ሓሙሽተ ሰናብቲ ብውህሉል ነጥቢ ዕዉታት ዝኾኑ ካብ ኢድ ኣመሓዳሪ ንኡስ ዞባ ኣቶ ሃብታይ ተስፋዝግን ካልኦት ሓለፍትን ሽልማቶም ወሲዶም። ኣብ ደቂ ኣንስትዮ ቀዳመይቲ ዘቢብ ተስፋጋብር ካብ ሕሽመለ፣ ካልኣይቲ ኤልዳና ክብሮም ካብ ሓይነባ፣ ሳልሰይቲ ማዕድን ሙሉጌታ ካብ ንኡስ ዞባ ሰንዓፈ። ካብ ንኣሽቱ ቀዳማይ ዮስያስ ዓገሶም፣ ካልኣይ ነቢ ኣማን፣ ሳልሳይ ተስፋኣለም ደበሳይ፣ ራብዓይ ሚልዮን ሙሉ። ኣብ ማእከሎት ቀዳማይ ናኦድ ኣታኽልቲ ካብ ዑናቡር፣ ካልኣይ መርሃዊ ኣባዲ ካብ ሓይነባ፣ ሳልሳይ ፊሊሞን ፍሬዘር ካብ ዑናቡር። ኣብ ዓበይቲ ቀዳማይ ዲቪዥን ቀዳማይ ናኦድ ሃብተገብርኤል ካብ ሓይነባ፣ ካልኣይ ዮሴፍ ለገሰ ካብ ሃዳሙ፣ ሳልሳይ ሰነድ ዘርኣይ ካብ ዑናቡር። ብጋንታ ኣብ ማእከሎትን ኣብ ዓበይትን ምምሕዳር ከባቢ ዑናቡር ቀዳመይቲ ኮይና ተዓዊታ። ሰለስተ ዲቪዥናት ዝጥርንፍ ግጥማት ኩዕሶ እግሪ ንኡስ ዞባ ጊንዳዕ ኣብ ዝሓለፉ ክልተ ሳምንታት ቀጺሉ ተኻይዱ። ሰለስተ ዲቪዥናት ዝጥርንፍ ግጥማት ኩዕሶ እግሪ ንኡስ ዞባ ጊንዳዕ ዝሓለፈ ሳምንታት እውን ቀጺሉ ነይሩ። በዚ መሰረት ክለብ ሰገን ደንጎሎ ንኢራብ 5-0 ክትረትዓ እንከላ፣ ክለብ ዓዋተ ንቀይሕ ባሕሪ ብጎደሎ ተጻወቲ 7-0 ቀጺዓታ። ኣብ ዝቐጸለ ጸወታ ምስ ንዕዘብ ድማ ክለብ ባቡራይ ንክለብ ልምዓት 2-0 ክትቀጽዓ እንከላ፣ ኣብ ክለባት ቢ ድማ ሕጹይት ንቀይሕ ባሕሪ 2-0፣ ደንደን ምስ ኣላህለ 1-1፣ ከምኡ ድማ ኣልዓውዳ ምስ ዓዋተ 1-1 ተፈላልየን። ብዘይካዚ ክልተ ጋንታታት ደቂ ኣንስትዮ ማለት ክለብ ሰማእታት ግንባር ጊንዳዕ ኣብ ልዕሊ መጋጥምታ ክለብ ናጽነት 2-1 ተዓዊታ። በዚ መሰረት ክለብ ባቡራይ ንዝጸንሓ ትሽዓተ ነጥቢ ዓቂባ ንክለብ ልምዓት ብምርትዓ ነጥባ ናብ 12 ኣበሪኻቶ ትርከብ። ኣቐዲማ ብክለብ ሰገን ደንጎሎ ኣብ ቅድሚ ደገፍታ ገፊሕ ስዕረት ዝተቐበለት ዓዋተ ምስ ቀይሕ ባሕሪ ብጎደሎ ሸሞንተ ተጻወቲ ኣብ ዘካየደቶ ጸወታ ብገፊሕ 7-0 ረቲዓ ብምውጻኣ ግን ዝጸንሐ ሃጓፋት ኣመሓይሻቶ እያ። ክለባት ልምዓትን ኢራብን ኣብ ዝተሰርዐ ናይ ዙርያ ጸወታታት ብምዝዛመን ክወጻ እንከለዋ፣ ዝተረፋ ክለባት ባቡራይ ምስ ቀይሕ ባሕሪ፣ መደርባ ምስ ዓዋተ፣ ኣልኣህሊ ምስ ሰገን ደንጎሎ ናይ መወዳእታ ወሳኒ ግጥማት ከካየዳ ምዃነን ካብቲ ፌደሬሽን ዝተረኸበ ሓበሬታ ኣብሪሁ ኣሎ። ናይ ካልኣይ ዲቪዥን ብዝምልከት ድማ ቀይሕ ባሕሪ ምስ ኣልኣህሊ፣ ባቡራይ ድማ ምስ ኣብ ዝመጽእ ምሕላፋ ምስ ዘረጋገጸት ክለብ ክትገጥም ምዃና እውን ተፈሊጡ ኣሎ። ንዝሓለፉ 39 መዓልታት ብእንጋድነት ሰለስተ ሃገራት ኣብ ምክያድ ዝጸንሐ ዋንጫ ዓለም ትማሊ ምሸት ብዓወት ስጳኛ ፍጻመ ረኺቡ። ሮድሪ ብሉጽ ተጻዋታይ ናይዚ ውድድር ብምዃን ተሸሊሙ። ባርከ ዝኸበርኩም ተኸታተልቲ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ትሕዝቶ ክሳብ ንምለሰኩም ሰናይ ቅነ።